12 ክንወስድ ኢና። እስከ ነፍሲ ወከፍና ዕብራውያን ምዕራፍ 12 ነገምጽእ። ካብ ቁጽሪ 1 ጀሚረ ክንብቦ ክሳብ 13 ዘሎ። ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከለና፣ ንኹሉ ዝኸብደናን ነቲ ዝጠቀናን ሓጢኣትን ነርሕቕ። በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረቱ ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማርን እምነትናን ደምዳሚኣን የሱስ ንጠምት። ምእንቲ ከይትደኽሙ፣ ነፍሳትኩም ከኣ ከይሕለላ፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ ኢልና ኣሎ። ክብሪ ንኣምላኽ። ስለዚ እታ ቀንዲ ኣርእስትና እንታይ ትብል እያ? ብትዕግስቲ እንታይ ንግበር? ንጉየ። ስለዚ ክርስትና ናይ እንታይ ማለት እዩ? ናይ ጉያ እዩ። ጎይ ከለኻ እንታይ? ብትዕግስቲ ትጎይ። ስለዚ ኣብ ክርስትና እንታይ የለን? ስሎው ዎኪንግ ዝበሃል የለን። ክብሪ ንኣምላኽ። ዎክ ዝበሃል የለን እስከውን? እንታይ እዩ ዘሎ? ጉያ እዩ ዘሎ ማለት። እንታይ እዩ ዘሎ? ቅድድም እዩ ዘሎ። ክብሪ ንኣምላኽ። ዎክ ጌርካ ምኻድ ዝበሃል የለን። ስለዚ ክርስትና ናይ እንታይ? ናይ ጉያ እዩ። ናይ ውድድር። ክብሪ ንኣምላኽ። እቲ ውድድር ግን ዘሐጉሰካ መን ኢኻ? ኣብ ንሕና ኣይኮነን እቲ ውድድር። ነፍሲ ወከፍና ክንዕወት ኢና ንጎይ። ኣነ ምስ ሓደ ክቕድሞ ኣይኮንኩን ዝጎይ። እንታይ ደኣ? ነቲ ሕንጸ ዕላማ ንኸርክቦ እየ ዝጎይ። ክብሪ ንኣምላኽ። ስለዚ ንጉየ ንቀዳደም ክብል ከለኹ ሲ ሓደ ንሓደ ክበልጾ፣ ንሓደ ንሓደ ክበልጾ ኣይኮንኩን ዝጎይ ዘለኹ። እንታይ ደኣ? ነቲ ጎይታ ዘዳለወለይ ዓስቢ ንኽወርስ እየ ዝጎይ ዘለኹ። ስለዚ ነፍሲ ወከፍና ሓቢርና ንጉየ እዩ። ክብሪ ንኣምላኽ። ስለዚ ሓደ ንሓደ ክበልጾ ዘይኮነስ ሓቢርና ነቲ ኣምላኽ ዘዳለወልና ርስቲ ክንወርስ ኢና ንጎይ ማለት እዩ። ስለዚ ጎይታ ናብ ምንታይ ኢልና ይቐድም? ናብ ሓደ መንገዲ ኣእቲና እዩ። ክብሪ ንኣምላኽ። ነፍሲ ወከፍና ብጎይታ ዝኣመንና ኣብ መንገዲ ክርስቶስ ኣለና። ኣሜን ዶ? ምኽንያቱ ጎይታ የሱስ ኣብ ምዕራፍ 14 ናይ ወንጌል ዮሃንስ እዩ፣ ኣነ መንገድን ሓቅን ህይወትን እየ ኢልና። ስለዚ እቲ ኣብ ምንታይ ኣለና? ኣብ መንገዲ ኣለና። ክብሪ ንኣምላኽ። ኣብቲ ስፍራ መቀዳደሚ ነፍሲ ወከፍና እንታይ ጌርና ኢና? ኣቲና ኢና። ብየሱስ ዝኣመነ ዘበለ ኩሉ እንታይ እዩ? ኣብቲ መንገዲ ኣሎ። ምናልባሽ ገሊኡ ቀስ ኢሉ ይጎይ ይህሉ፣ ገሊኡ ብዙሕ ይጎይ ይህሉ። ነፍሲ ወከፍና ግን እንታይ ኣለና? ኣብቲ መቀዳደሚ ስፍራ ኣቲና ኢና። እቲ መቀዳደሚ ስፍራ ከመይ እዩ? የሱስ እዩ በዓል። እቲ መንገዲ መን እዩ? የሱስ ክርስቶስ እዩ በዓል። ክብሪ ንኣምላኽ ይኹን። እዚ ነፍሲ ወከፍና ኣብ ምንታይ ኣቲና ኢና? ኣብቲ መንገዲ ኣለና። ክብሪ ንኣምላኽ። ምኽንያቱ ልክዕ ንየሱስ ክርስቶስ ምስ ተቐበልናዮ፣ ካብ መንግስቲ ጸልማት ኣምጺኡ ናብ መንግስቲ ፍቕሪ ወዱ ኣእትዩና እዩ። ካብ ጸልማት ናብ ብርሃን ኣሳጊርና እዩ። ካብ ሞት ናብ ህይወት ኣሳጊርና እዩ። ካብ መንገዲ ወጻኢ ናብ ዘላለማዊት መንገዲ የእትዩና እዩ። ክብሪ ንኣምላኽ። ብዘይ ጥርጥር እንታይ ኢና? ኣብታ መንገዲ ናይ ዘላለም ህይወት ኣቲና ኢና። ሓንሳእ ኣብቲ መንገዲ ክርስቶስ ምስ ኣተኻ ክትወጽእ ኣይትኽእልን። ክብሪ ንኣምላኽ። ብዛዕባ ናይ ዘላለም ህይወት ሕቶ ዝበሃል የለን። ንሕና ኦልሬዲ ኣብቲ መንገዲ ኣቲና ኢና። ክብሪ ንስሙ ይኹን። ነፍሲ ወከፍ ናይ ዘላለም ህይወት ኣለና። ክብሪ ንስሙ ይኹን። ስለዚ ናብቲ መወዳደሪ ስፍራ ምስ ኣተኻ ግና ክትጓዓዝ ከ ኣለካ ማለት እዩ። ሕጂ ንኣብነት በቃ ናብ ሓደ ናብ ጉያ ምስ ኣተኻ ሲ መውፅእ ዝበሃል የለን። ንየማን ኢኻ ሲ ክትከይድ ኣለካ። ስለዚ ክትከይድ ከለኻ ግና ከመይ ጌርካ ከም ትጎይ ክትጥንቀቅ ትፈልጥ ኣለካ ማለት እዩ። ኦልሬዲ ኣቲና ኢኻ፣ ምስ ኣተኻ ከ መውፅእ የብሉን። እዚ ጎይ ጥራሕ እዩ ዘለካ። ክብሪ ንኣምላኽ። ንሎጥ በቃ ውፃእ ኢሉ ካብ ሰዶም ጎሞራ ተወፅኦ ሲ ንቕድሚት ኣቢልካ ኪድ። ገስገስካ ኣይትጠምት። ልክዕ ሰይቲ ሎጥ ድማ ንድሕሪት ገዛ ምስ እንታይ ኮነ? ዓንዲ ጨው ኮነ። ስለዚ ምስ ወፃኻ ንቕድሚት ኣብቲ ከረን ኣቢልካ ህደም። ክብሪ ንኣምላኽ። ኦልሬዲ እንታይ ጌርና ኢና? ወፂና ኢና። ክብሪ ንኣምላኽ። ስለዚ ናብ ምንታይ ኣቢልካ ህደም? ናብቲ ከረን ኣቢልካ ህደም። ስለዚ ትወፅኡ ሎም ፅቡቅ ጌርኩም ወፁ፣ ቀስ ኢልኩም ወፁ። ክብሪ ንኣምላኽ። ናብቲ ከረን ኣቢልካ እንታይ ግበር? ህደም። ሕጂ ንኣብነት ሲ ኣብዚ ሓደ ገለ ይትኮስ ኣሎ፣ ሓዊ ይቃፀል ዝብልኹም ሲ ከመይ ጌርኩም ወፃኹም ነይሩ? ዘለኩም ኩሉ ገዲፍኩም ወፃኹም ነይሩ። ቦርሳይ ገለ ገለ ይበልኩም ሓቂ ምናት ትቃፀል እያ ዘላ። ክብሪ ንኣምላኽ። ምድሪ ድማ ከምኡ ኣነ ትላለ ሕጂ ትቃፀል እያ። ስለዚ ናብቲ ከረን ኣቢልካ እንታይ ግበር? ህደም። ትሃድም ከለኻ ፅቡቅ ጌርካ ህደም። ህድማ ትፈልጥዎ ዲኹም? ከመይ ጌርኩም ህድማ ዝፈልጦ ሰብ ፈራሕ ሰብ ፅቡቅ ጌሩ ይዛድም ሓቂ። እና እዛ ምድሪ ትቃፀል እያ ሕጂ ቀሪበ ኤክስፐርት ኮይነ። ስለዚ ፅቡቅ ጌርኩም ህደሙ፣ ፅቡቅ ጌርኩም ውፁ። ክብሪ ንኣምላኽና ይኹን። ስለዚ እግዚኣብሔር ካብ ክንጉንጎይ ኮና ንወፅእ ኮና እንታይ ይገብር እዩ? ይመርሕ ኢኻ። ክብሪ ንኣምላኽ። ስቕ ኢሉ ይኮን ምጻእ ዝብለካ። ናብ ዝኸድካ ኪድ ኣይብለካ። እንታይ ዳ ይገብር ኢኻ? ይመርሕ። ንኣብነት ኣብ ዘኍልቍ ምዕራፍ 9 ተሪእናዮ ሲ፣ እግዚኣብሔር እንታይ ገይሩ መርሖም ከም ዝነበረ ንሪና። ኣብቲ ደበና ኣብ ልዕሊ ማሕደር ተቐሚጡ፣ ይመርሖም ከም ዝነበረ ደቂ እስራኤል ንሪና። ኣብ ዘጸኣት ምዕራፍ 3 ድማ ልክዕ፣ ብመዓልቲ ብዓንዲ ደበና ብለይቲ ድማ ብዓንዲ ሓዊ እናገበረ እንታይ ይገብሮም ነይሩ? ይመርሖም ነይሩ። ኣብ ዘኍልቍ ድማ ምዕራፍ 9 ካብ 15 ኢና ተሪእናዮ። ኣብቲ ልዕሊ ደበና ይመጽእ እቲ ደበና እሞ፣ እንድሕር እቲ ደበና ጠጠው ኢሉ፣ ሓደ መዓልቲ ተገይሩ፣ ወርሒ ተገይሩ፣ ነዊሕ ተገይሩ፣ እንታይ ይገብሩ ነይሮም? ኣብኡ ይጸንሑ። እቲ ደበና ክጓዓዝ ከሎ ከዓ ምስኡ ይጓዓዙ ነይሮም ማለት እዩ። ስለዚ እንታይ ይገብሩ ነይሮም? ምስቲ ደበና ይጓዓዙ ነይሮም። ስለዚ፣ ክርስትና ስቕ ኢልካ ብደስ በለካ ትኾሮ ኣይኮነን። እንታይ ደኣ? ምስ ጎይታ ኮንካ ትጓዓዞ ህይወት እዩ። እቲ መንገዲ ጎይታ እዩ። እቲ ጉዕዞ ምስ ጎይታ እዩ። እቲ ሓይሊ ካብ ጎይታ እዩ። ኩሉ ካብ ጎይታ እዩ። በቃ። ኩሉ ሲ፣ እቲ መንገዲ ክርስቶስ እዩ። እቲ ጉዕዞ ምስ ክርስቶስ እዩ። እቲ ሓይሊ ካብ ክርስቶስ እዩ። ኣሜን። ኩሉ ብኩሉስ መን እዩ? ክርስቶስ እዩ። ኣሜን። ክብሪ ንኣምላኽ። ስለዚ እቲ ዓንዲ ደበና እንታይ እዩ? ምርሒት ናይ መንፈስ ኣምላኽ። ኣሜን። ስለዚ ጠው ኢሉ፣ ጠው ኢሉ፣ ከዱ ከዱ ይኸዱ። ስለዚ ኣምላኽ ኩሉ ሳዕ እንታይ እዩ? ምስ ህዝቢ እዩ። ኣሜን። ኣምላኽ ንህዝቡ ኣቋሪጻ ለይትን መዓልትን ምእንቲ ክጓዓዙ እኳ እዩ። እንታይ ክገብሩ? ለይትን መዓልትን። ኣብ ክርስትና እንታይ የለን? ጠጠው ምባል ዝበሃል የለን። ናብ ቅድሚት እንተዘይኬድካ፣ ጠጠው ዘይልካሲ፣ ንድሕሪት ኢኻ ትምለስ። There's always gravity ኣሎ። ስለዚ ኣንጻር እቲ ግራቪቲ ክትከይድ እንተዘይክኢልካ፣ ኦረዲ ኣትኮን እያ፣ ክትምለስ ኢኻ ማለት እዩ። ስለዚ ለይትን መዓልትን እንታይ? ጉዕዞ። ኣሜን። ወላ ብለይቲ ኢኻ ትጓዓዝ። ብሓሳባት ኩልና ከይጠፍእሲ ለይትን መዓልትን ኢኻ ትጓዓዝ። ስለዚ እግዚኣብሔር ብኩሉ ብቐትርን ብለይትን እንታይ ገብሮም ከም ዝነበረ ንርኢና፣ ብዓንዲ ሓዊ፣ ብዓንዲ ደበና እናገበረ ይመርሖም ከም ዝነበረ፣ ንርኢና ማለት እዩ። ስለዚ ጎይታ ሓደ ካብቲ፣ ከመይ ገይሩ እዩ ዝመርሓና? ከመይ ገይሩ እዩ፣ ናብ ትሕቲ ጸላማ ኣቢሉ ዝወስደና? ዝብል ኣብ ዕብራውያን እንድሕር ርኢናዮ፣ በቶም ሓደ ኣብ ቤት ኣምላኽ ጎይታ ዝመርሕ ማለት እዩ። ዝሓለፈ ሰሚዕናዮ ሓቂ ብዛዕባ ጎይታ ሲ ማሕበሩ እዩ ዝዛረበሉ ሰብ። ካብ ማሕበር ኣወፀን ንውልቀ ሰብ ምናልባሽ ገለ ነገር ከርእየካ ይኽእል። እቲ ኮርፖሬት ዝኾነ ግና ብመን ዝመርሕ? በታ ማሕበሩ ገይሩ እዩ ዝመርሕ። That's why ሕጂ ኣብ ዕብራውያን ምዕራፍ 11 ዘለዉ ኩላቶም ናይ እምነት ኣቦታት ድማ ንሳቶም እንታይ እዮም? ደበና ምስክር ኮይኖም እንታይ ይገብሩና ኣለዉ? ኣርኣያ ኮይኖምና ሓሊፎም እዮም። ክብሪ ኣምላኽ። ስለዚ ኣብ ቤት ኣምላኽ ዘለዉ ቅዱሳን ድማ እንታይ እዮም? ኣርኣያና እዮም። ደበና ምስክር እዮም። ኣሜን። ኣብ መጽሓፍ ቅዱስ ዘለዉ ኩላቶም ናይ ኣምላኽ ሰባት እንታይ እዮም? ደበና ምስክር እዮም ንዓና። ኣሜን። ክብሪ ንኣምላኽ። ከመይ ገይሮም ከም ዘስመርዎ ንጎይታ ንዓና እንታይ እዮም? ደበና ምስክር እዮም። ደበና ምስክር ማለት ሲ ከምዚ፣ ኣብ ሰማያት ኮይኖም ይዕዘቡና ኣለዉ፣ ሳሙኤል ግርማዊ ረድኤትና ዝርእዩና ዘለዉ ከይመስለኩም። እንታይ ደኣ? እቲ መንገዲ እንታይ ማለት? ኣብ መጽሓፍ ቅዱስ ክንሪኦ ከለና፣ ንኣብነት መጽሓፍ ኢዮብ ክንሪኦ ከለና፣ ትዕግስቲ ኣብ ኢዮብ ንምሃር። ካብ ዳዊት ንምሃር። ካብ ዮሴፍ ንምሃር። ካብ ሙሴ ንምሃር። ካብ ናይ ኩሎም ናይ ኣምላኽ ሰባት እንታይ ንምሃር? ደበና ምስክር ቅድሜና ኮይኖም ሓሊፎም እዮም እሞ፣ ታሪኾም ክንሪኦ ከለና ሲ ከመይ ገይሮም ንኣምላኽ ከም ዘስመርዎ ብእምነት እናረኣና ንዖም ኣሳሰሮም ንስዕብ ማለት እዩ። ክብሪ ንኣምላኽ። ስለዚ ቅድሜና ዝሓለፉ እንታይ ከም ዘለዉ? ጎየይቲ ንኣምላኽ ድማ ብእምነት ኣስሚሮሞ ዝሓለፉ ኣለዉ። ክብሪ ንኣምላኽ። ኣምላኽ ድማ ንትምህርትና እንታይ ጌርና እዩ? መጽሓፍ ቅዱስ ከዓ ሂብና ማለት እዩ። ክብሪ ንኣምላኽ። ኣብ ቤት ኣምላኽ ከዓ ኣርኣያ ዝኾና ሰባት ከዓ ሂብና ማለት እዩ። ነቶም ንኣሽቱ ኣቦታት ኣለዉ፣ ነቶም ኣቦታት ከዓ እቶም ዓበይቲ ኣለዉ። ከምኡ እናገበረ ጎይታ እንታይ ገይሩ? ኣብ ማሕበር እንታይ ገይሩ? ሰሪዑ ኢኻ። ክብሪ ንኣምላኽ። ስለዚ እግዚኣብሔር ብብዙሕ መንገዲ እንታይ ይገብር እዩ? ንሰባት ይመርሕ። ጎይታ ባዕሉ ይመርሕ፣ መንፈሱ ብሰባት ከዓ ይመርሕ። ኣርኣያ ድማ ይገብረልና እዩ ማለት እዩ። ስለዚ እቶም ዝሓለፉ ኩላቶም እንታይ ኢና? ንኣርኣያና እዮም። ንኣብነት ኣብ ምዕራፍ 11 ናይ ዕብራውያን እንተ ርኢናዮም ሲ፣ ኣብ ቁጽሪ 2 እንታይ ኢና? ብኣ ድማ ብእምነት ማለት እታ ብኣ ይብል እታ ብእምነት ማለት እያ። እዩ እሞ እቶም ዓበይቲ እንታይ ተገብረሎም? ተመስከረሎም። ኣብቲ ኸ እንታይ ኢሉ? 12 ኸ ደበና ምስክር። ኣብዛ እንታይ ኢሉ? ብኣ ተመስከረሎም። እግዚኣብሔር እንታይ ይገብር? ይምስክር። ንጎይታ እኳስ ምስክር ነይርዎ ማለት እዩ። ስለዚ ጎይታ እንታይ ይገብር ሕጂ? ምስክር ሂብና እዩ። ክብሪ ንኣምላኽ። መሊሱ ከዓ ቁጽሪ 4 ከዓ ኢሉ፣ ኣቤል ከዓ ኢሉ፣ ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ ኢሉ። ኣምላኽ ከዓ ብናይ መባኡ ክምስክረሉ ከሎ ጻድቕ ምዃኑ ብኡ እንታይ ገበረሉ? ተመስከረሉ። ብሞቱ ከዓ ገና ብኣ ገይሩ እንታይ ይገብር ኣሎ? ይዛረብ ኣሎ። ሕጂ ብኣቤል ገይሩ ይዛረበና ኣሎ? ትኽክል። መስዋእቲ ኣቤል ሎሚ ይዛረበና ኣሎ። ኣሜን። ስለዚ በቶም ዝሓለፉ ኣቦታት ገይሩ ደመና ምስክር ገይሩ እንታይ ይገብረና ኣሎ? ይዛረበና ኣሎ። በቶም ዝሓለፉ ኣቦታት ገይሩ እንታይ ይገብረና ኣሎ? ይዛረበና ኣሎ ማለት እዩ። እዚ መጽሓፍ ቅዱስ እንታይ እዩ? ይዛረበና እዩ። ዘረባ ኣምላኽ። ክብሪ ንኣምላኽ። እዚ ምስክር ደበና ኣብ ልዕሌና ኣለዉ እዮም። ኣርኣሳሳሮም ክንስዕቦም እንኽእል ናይ ኣምላኽ ሰባት ኣለውና እዮም። ክብሪ ንኣምላኽ። ስለዮም እግዚኣብሔር ስሙ ይባረክ። ስለ መጽሓፍ ቅዱስ ስሙ ይባረክ። መጽሓፍ ቅዱስ ዘይርስ ብናይ መን ኣርኣያ ምሰዓብና ነርና? ሃይማኖት ጽንጽዋይ ዝነበሩና ምሰዓብና ነርና ማለት። ነገር ግን ኣምላኽ ዝመስከረሎም ሰባት፣ በዓል ዝመስከረሎም ሰባት እንታይ ኢልና ሂብና ንዕን ማለት ነው። ስለዚ ኣምላኽ ዝመስከረሎም ሰባት ንስዕብ። ክብሪ ንኣምላኽ እዩ። ናይ ሄኖክ ከዓ ጥራይ ቁፅሪ 5 ከዓ ሄኖክ ከዓ እዩ ሞት ምእንቲ ኸይሪ ብእምነት ገዓዘ እዩ። ቅድሚ ምግዓዙ ንኣምላኽ ከም ዘስመረ እንታይ ነይሩ? ተመስኪሩሉ ነበረ እሞ ኣምላኽ ስለ ዘግዓዞ ኣይተረኣየን። እንታይ ዘይገበረ? ተመስኪሩሉ ነይሩ። ሄኖክ ድማ ምስ ኣምላኽ 300 ዓመት ተመላለሰ። እዚ ኣምላኽ ስለ ድሕሪ ኣይተረኣየን እዩ። ስለዚ እንታይ ዝገበረሎም እዩ? ኣምላኽ ዝመስከረሎም ሰባት ኣለዉ ማለት። እዚ ኣሰሮም ኢና ንስዕብ። ክብሪ ንኣምላኽ። እዛቶም ንዓና እንታይ እዮም? ምስክር። ቅድሜና ሓሊፎም ንኣምላኽ ብእምነት ዘስመርዎ፣ ሕጂ ድማ ብወንጌል እንታይ ይገብረና ኣሎ? ይዛረበና ኣሎ። ገሊኡ ሰብ እንታይ ዝብል? ኣነ እኮ ብሉይ ኪዳን ብዙሕ ኣይኮንኩን ዘንብብ ዝብል ሰሚዕኩም ትፈልጡ ዶ? ኩሉ ትምህርቲ መጽሓፍ። ታዲያ ናይ በዓል ዓብዪ ትምህርቲ እንተዘይጸሓፍ ነይሩሲ መስዋእቲ እንታይ ምዃኑ እውን ብዙሕ ኣይተረዳእና ነይሩ። በዓል ሄኖክ፣ ታዲያ ናይ በዓል ሄኖክ ክልተ ጥቕሲ፣ ሰለስተ ጥቕሲ፣ ኣርባዕተ ጥቕሲ ብዛዕባ ሄኖክ ዘለዋ፣ ብዛዕባ ሄኖክ ሰንተን ኣርባዕተ ጥቕሲ ዘይህልዋ ነይረንሲ ብዛዕባ ምንጣፍ ንጹር ዝኾነ ስእሊ ምሃለውና ነይሩ። ኩሉ እንታይ ተጻሒፉ? ንትምህርትና እዩ ተጻሒፉ። ኩሉ እንታይ ምስክር ደበና ኮይኑ ኣብነት ክኾኑና እዮም ብኡ ዝሓለፉ። ስለዚ እግዚኣብሔር ዝመስከሩሎም ሰባት ኣለዉ እዮም። መራበይ ምዕራፍ 15 ክዛረብ ከሎ እንታይ ኢልና ኣሎ? ብትዕግስትን ብምጽንናዕን ጽሑፋት ተስፋ ምእንቲ ክኾነልና። እንታይ ክኾነልና? ተስፋ ምእንቲ ክኾነልና ነቲ ቅድሚ ተጻሕፈ ዘበለ ኩሉ እንታይ እዩ ተጻሒፉ? ንምህሮና እዩ ተጻሒፉ። ኩሉ ከዓ ኢሉ እስካ ንትምህርትኹም እዩ ተጻሒፉ። ንምህሮና ንትምህርትና። በቲ ጌጋኡ ምእንቲ ንሕና ከይንጋገ። እቲ ኩሉ ትዕግስትን ተስፋን ከዓ ንሕና ከዓ ክንወርሶ ከም ንኽእል ምእንቲ ከፍልጠናሲ ኩሉ ንዓና እዩ ተጻሒፉ። ትዕግስቲ፣ ምጽንናዕ፣ ትዕግስቲ ክንገብር መሊስና ድማ ተዓጊሶም ድማ እቲ ተስፋ ዝገብሮ ከም ዝወረስዎ ምእንቲ ክንፈልጥ ከዓሲ ብምሉእ እንታይ ንምህሮና እዩ ተጻሒፉ። እዚ ድሕሪ ትዕግስቲ ድሕሪ ተስፋ እንታይ ኣሎ? ሓደ መዓልቲ ተስፋ ዝግበሮ እንታይ ክትገብሮ ኢኻ? ክትወርሶ ኢኻ። ክብሪ ንኣምላኽ። ስለዚ ዝወረስዎ ስለ ዘለዎ ደበና ምስክር ኣለዎ። ክብሪ ንኣምላኽ። ንመን ትዕዘብ? ንመን ትምልከት? ሎም እንታይ ትርኢ? እንታይ ትሰምዕ? ሎም ነዞም ምስክርነት እንድሕር ዘይትሰምዖም ኮንካ፣ ዘይትኽተሎም እንድሕር ደኣ ኮንካ ክትስሕት ኢኻ። ካልእ መንገዲ ክትወፅእ። ክብሪ ንኣምላኽ። ስለዚ ኩላቶም እንታይ እዮም? ንትምህርትና እዮም ተጻሒፎም። ስለዚ ኣብዚ ጉዕዞ እዚ ድማ፣ ኣብዚ ጉያ እዚ ድማ ነፍሲ ወከፍና ክንቀዳደም፣ ነፍሲ ወከፍና ክንጎይ ድማ ተጸዊዕና ኢና። ስለዚ ኣብ ቀዳማይ ቆሮንቶስ ምዕራፍ 9 እንተ ረኣይናስ እቲ ዓስቢ ምእንቲ ክትወርስዋ እንታይ ግበሩ? ጉየዩ። እንታይ ክትረኽብዋ? እቲ ዓስቢ ምእንቲ ክትረኽብዋ ጉየዩ ኢልና ኣሎ። ክብሪ ንኣምላኽ። ስለዚ ከም ዝበልኩም ኣነ ነፍሲ ወከፍ ዛረብ ነታ ዓስቢ ግና ክንረኽባ ክንጎይ ኣለና። ይወዛለና ካብ እዚኣ ክትኮን ትኽእል ኢኻ። ግን ንሕና ግና ተስፋ ምቃል ዝኣተና ግን እንታይ ክንረክብ ኢና? ዓስቢ ክንረክብ ኢና። እንታይ ንገብር ዘለና? ንጎይ ዘለና። ብዘይ ዓስቢ ምንባር ብጣዕሚ ሕማቕ ሓቂ። ስለዚ ዓስቢ ክትረኽቡ እዩ። ቃል ኣምላኽ ኣብ ካልኣይ ጢሞቴዎስ ምዕራፍ 5 ቁጥሪ 5 ዛረብ ከሲ እቲ ዝቃለስ ከምቲ ሕጉ ገይሩ ዘይተቃለሰ ኣኽሊል ዓወት የብሉ። ከም እንታይ ገይሩ? ከምቲ ሕጉ ገይሩ እንተ ዘይተቃለሰ ኣኽሊል ዓወት የብሉ። እዚ ኣምላኽ ነፍሲ ወከፍ ሰብ ተሓቢኡ ኣኽሊል ክህብ እዩ። ምስ ተዓወተ ዘሎ ግን ዓወት ከሎ ኣኽሊል ጽድቂ፣ ኣኽሊል ዓወት እናበለ ንነፍሲ ወከፍ ተገብሮ ሽልማት ክህብ። ከምቲ ሕጉ ገይሩ እንተ ዘይተቃለሰ ግና ኣኽሊል ዓወት ኣይረክብን። መስቀል ናይ ምዕራፍ 9 ከምጽእ ቆሮንቶስ ቀዳማይ ቆሮንቶስ ምዕራፍ 9 ካልኣይ ቆሮንቶስ ድማ ክንሪኣ ሓቢርና። ኣብቲ ስፍራ ቅድድም ዝቀዳደሙ ኸ ኩላቶም ከም ዝጎዩ፣ እታ ዓስቢ ዓወት ግና ሓደ ከም ዝወሰደ ትፈልጡ ኢኹም። ንስኻትኩም ከኣ ከምኡ ንክትረኽብዋ ከምኡ ጉየዩ። እቲ ዝቃለስ ዘበለ ብኹሉ ነገር መጠን ነፍሱ ይግታእ። እዚኣቶም ነቲ ሓላፊ ኣኽሊል ምእንቲ ክቕበሉ እዮም፣ ንሕና ግና ነቲ ዘይሓልፍ። ስለዚ ኣነ እጎዪ ኣለኹ፣ ግናኸ ከምቲ ንዘይፈልጦ ዝጎዪ ኣይኮንኩን። እምክት ኣለኹ፣ ከምቲ ንፋስ ዝወቅዕ ግና ኣይኮንኩን። ንኻልኦት እናሰበኹ ንርእሰይ ድርቡይ ምእንቲ ከይከውን፣ ንስጋይ እሰቅዮን እግዝኦን ኣለኹ ኢሉ። ስለዚ ዝቃለስ ዘበለ ብኹሉ ነገር መጢኑ ነፍሱ ገቲኡ። ስለዚ ክትቃለስ እንከለኻ እንታይ ኣሎ ማለት እዩ? ከምቲ ሕጊ፣ ንኣብነት ኣብ ናይ ውድድር ናይ ጉያ ሪኢኹም ኣለኹም፣ ክትጎዪ ከለኻ ካብታ ላይን ክትወፅእ የብልካ። እዚ ናይ ሾርት ካብታ ላይን ከይትወፅእ የብልካ። ሕጂ ንኣብነት ናይ ስታዲየም ክትጎዪ ከለኻ ሲ በዚ ቁራፅ ገይረስ ክቕድሞ ይክእል። በታ ከምቲ ሕጊ ክጎዪ የለን። ሓቂ? ልክዕ ኣብ ክርስትና እውን ከምቲ ሕጊ ክርስቶስ ጌርና ኢና ንጎዪ። በቆራጭ ነቲ ዓስቢ ክረኽቦ እዩ ዝበሃል እዩ። ከምቲ ሕጊ ክርስቶስ ጌርካ ተቃለስ። ከምቲ ዓቀይታይ ከምኡ ጌርካ ተቃለስ። ስለዚ ከምቲ ሕጊ ጌርኩም ዘይተቃለስኩም ሲ እቲ ኣኽሊል ዓወት ኣይክትረኽብዎን ኢኹም። ህይወትካ ክትድሕን ኢኻ፣ ኣኽሊል ግን ኣይክትረክብን ኢኻ። ስለዚ ኣኽሊል ክንረክብ እንታይ ክንገብር ከለና ከምቲ ሕጊ ክርስቶስ ጌርና ክንጎዪ ኣለና። ካብ መስመርካ ከይወፅእ ብትዕግስቲ፣ ብፀበባ ክንሓልፍ እንኮለና ትዕግስቲ ጌርና ክንጎዪ ከም ዘለና፣ ምስ ፀበበካ ምስ መረረካ ሲ ካብቲ መስመርካ ዘይምውፃእ፣ ኣቋራጭ መንገዲ ዘይምድላይ፣ ካልእ መንገዲ ዘይምድላይ፣ ኣብታ ዘለኻያ ክርስቶስ ጸኒዕካ ጉዕዞኻ ጉያኻ ክትቅጽል ከም ዘለካ እዩ መንገዲ መስቀል ማለት እዩ ዓስቢ ዘውህበና። እምበር ብዘለኻዮ መንገዲ ከይድካ ነታ ዓስቢ ክትረኽባ ማለት ኣይኮነን። ከም ዝደለኻያ እናኸድካ ሲ ኣኽሊል ክትቅበል ኢልካ ኣይትሕሰብ። ስለዚ ከምቲ ሕጉ፣ ራእይ ጴጥሮስ ከምቲ ሕጉ ገይሩ ዘይተቃለሰ ሲ ኣኽሊል ዓወት ኣይረክብን እዩ ኢልና። ስለዚ ጉያ እንታይ? ብትዕግስቲ። ክብሪ ንኣምላኽና ይኹን። ጳውሎስ እውን ከዓ ከምኡ ኢልና ኣሎ ኣብ ፊልጵ ምዕራፍ 3 ክዛረብ እንከሎ፣ ኣሕዋተይ ኣነ ብርእሰይ ከም ዝረኸብኮ ኣይመስለንን ኣሎ ኢሉ። ሓደ ነገር ኣሎ ድሕረይ ዘሎ እንታይ እናገበርኩ? እናረሳዕኩ። ቅድሚ ዘሎ ናብታ ዓስቢ ዓወት ኣቢለ እጎዪ፣ ኣብቲ ጽዋዕ ኣምላኽ ኣቢለ እጎዪ። ስለዚ ጉያ እንታይ እዩ? ብድሕሬኻ ዘሎ ኩሉ እንታይ ትገብሮ? ትርስዖ። እቲ ጽቡቕ፣ እቲ ሕማቕ፣ እቲ ክፉእ፣ ወላ እቲ ዝገበርካዮ ጽቡቕ ኩሉ እንታይ ትገብሮ? ትርስዖ። ጳውሎስ እዚ ኩሉ ተኣምራት ገይሩ፣ እዚ ኩሉ ጽቡቕ ነገር ሰቢኹ ሲ ብድሕረይ ዘሎ ኩሉ እንታይ እናገበርኩ? እናረሳዕኩ። ናብቲ ቅድመይ ዘሎ ዓስቢ ዓወት ኣቢለ እመጣጠር ኣለኹ። ስለዚ ጉያ እንታይ እዩ? ዋይ፣ ሕጂ ንኣብነት ሲ 10 ላፕ እንድሕር ደኣ ኮይና ሲ፣ ትሽዓተ ላፕ ምስ ጎየኻ ሲ፣ ትሽዓተ ላፕ ጎይየ ኢልካስ እናተመልከትካ ኣይትሓስብን ኢኻ፣ ሓቂ? ነታ ተሪፋትካ ዘላ ሓንቲ ላፕ ንዓኣ ክትውድኣ ነታ ዓስቢ ዓወት ክትረኽባ ኢኻ ክትጎዪ። ከምኡ እንድዩ። ትኽክል ከኣ ክርስትና ከኣ ከምኡ። ኣብ ኤርትራ ዝገበርክዎ፣ ኣብ ኢትዮጵያ ዘገልገልክዎ እናልካ ኢኻ ትኸይድ። እንታይ ደኣ? ኣብ ቅድመይ ነገር መንገዲ ኣሎ እሞ ንዕኡ ክውድኦ እናልካ ትብል። ክብሪ ንኣምላኽ። ስለዚ ክርስትና ናይ እንታይ? ናይ ጉያ እዩ። ነተን ተሪፋናኻ ዘለዋ ብምሉእ ሓይሊ ክትጎየን፣ ብትዕግስቲ ክትጎየን እዩ ጎይታ ዝደልየካ። ስለዚ ከምቲ ሕጉ ጌርኩም እንተጎይኹም እንታይ ክትገብሩ ኢኹም? ዓስቢ ኣለኩም። ስለዚ ክንጎይ ከለና ድማ ብዙሕ ነገር ክንጎይ ከም ዘለና ቃል ኣምላኽ ይዛረበና እዩ። ንኣብነት ኣብ ዕብራውያን ምዕራፍ 10 ድማ እንታይ ኢልና? ነቲ ብዙሕ ዓስቢ ዘለዎ ትብዓትኩም እንታይ ትገብሮ? ብዙሕ ዓስቢ ዘለዎ ትብዓትኩም፣ ሰብ እንታይ ክገብር ይኽእል? ዘለዎ ዓስቢ ጎዩ ጎዩ ጸኒሑ ሸሞንተ ትሽዓተ ምስ ገበረ፣ ሕጂ ሲ ኣይኽእለኒ። ርኢኹም ኣለኹም፣ ገሊኦም ኣገልገልቲ ምስ ኣገልገሉ ሪታየር ገብሩ። እንታይ ዝገብሩ ገለ ርኢኹም ትፈልጡ ዲኹም? በቃ ሽዑ በቃ ቫኬሽን ይወስዱ ገለ። ጳውሎስ ግን እንታይ ኢሉ? ነታ ጉያይ ወዲኤ፣ ነታ እምነት ሓልየያ፣ ኣምላኽ ዘዳለወለይ ኣኽሊል ክወርስ። ስለዚ ጉያ ከይወዳእካሲ እንታይ ኢኻ ክትገብር? ክብሪ ንኣምላኽ። ስለዚ ክርስትና እንታይ እዩ? ብህይወት ሳዕ ዘለኻ ኣገልግሎት ወዲእካ ክትሞት ጥራሕ እዩ ዘለካ። ተወዲእካ። ኣገልግሎት ድሕሪ ወዲእካ ሞት እያ ዘድልየካ እምበር ድሕሪ ወላ ሓንቲ ትርጉም የብልካ። ሕዝቅያስ በቃ፣ ጠራነፎ ተፋኖ ገለ ምስ በልዎ እግዚኣብሔር ንስድራ ቤትካ ኣሰናብቶም ክወስደካ እየ ገለ ኢልዎ። ኣንታ ኣምላኽ፣ ኣነ ብቕንዕና ዝመላለስ፣ ኣነ ሳይ ዝገብር ኢሉ ምስ ኣምላኽ ሞጊቱ። ሓደ 15 ዓመት ወሲኸልካ ኣለኹ ኢልዎ። 15 ዓመት ናይ ክሳራ ዕድመ ነይረ ማለት እዩ። ስለዚ ሰብ ኣገልግሎት እንተወዲኡ ክሞት ኣይኮነን ዘለዎ። ከምታ ልክዕ ኣሮን እታ ልብሲ ኣውፂኡ ንኣልኣዛር ዝሃቦ እሞ ዝሞተ፣ that's it። ኣገልግሎት ዝወዲ ሰብ ክመርጾ እዩ ዘለዎ። ድሕሪኡ መበላሸዊ እምበር ወላ ሓንቲ ትርጉም ዝበሃል የብሉን። ልክዕ ከኣ ክሳዕ እታ ዕዮ፣ ክሳዕ እታ ኣምላኽ ዝሃበና ዕዮ ክሳዕ ንውድእ እንታይ ክንገብር ጥራሕ እዩ ዘለና? ክንጎይ ጥራሕ እዩ ዘለና። ድሕሪ ኣብ ጉያ ወዲኻ ምሟት ጥራሕ ተሸከም። ኣብዛ ምድሪ እዚኣ ወላ ሓንቲ ነተን ዝነበርካ ዓስቢ እየን ዘግፋኻ እምበር ምንም ትርጉም የብሉን። ስለዚ ነቲ ትብዓት፣ ነቲ ብዙሕ ዓስቢ ዘሎ ትብዓትኩም እንታይ ትገብሮ? ኣይትግደፍዎ። ኣጽኒዕኩም ሓዝዎ። እንዲያም ብዙሕ ከም ዝተረፈና ፈሊጥኩምሲ፣ ነቲ ድሕሪኦም ዘሎ እናረሳዕኩም፣ ነቲ ቅድሚኦም ዘሎ ድማ እናተመጣጠርኩም ኪዱ። ክብሪ ንኣምላኽ። ጎይታ ክሳዕ ዝመጽእ ወይ ድማ ንሕና ቦታ ንኸይድ፣ እንታይ ክንጎይ ጥራሕ ዘለና? ክንጎይ ጥራሕ ዘለና። ክርስትና ናይ ምንታይ? ናይ ጉያ እዩ። ክብሪ ንኣምላኽ። ናብታ ሕንጹጽ፣ ናብታ ናይ መስመር፣ ኣብታ ኣመንባርያ እዩ ክሳዕ ጎይታ ክሳዕ ሽልማት ዝህበኩም ስጉ እዩ። ስለዚ ናይ ዝሓለፈ ዓመታት ረስዑ፣ ጽቡቕ ኮነ ክፉእ፣ ዝገበርኩሞ ዘገልገልኩሞ ኮነ ወላ ዘየገልገልኩሞ ኩሉ ክሳራ ረስዑ። ኣብ ቅድሜኹም ዘሎ ብዙሕ ነገር ጠምቱ። ኣብ ቅድሜና ዘሎ መዓልታት ንጠምት። ናብኡ ድማ ገጽና ድማ ንመጣጠር። ክብሪ ንኣምላኽና ይኹን። ኣብ ቀዳማይ ቆሮንቶስ ምዕራፍ 3 ድማ እንታይ ኢልና ኣሎ? እቲ ንሰብ ኣብ ልዕሊኡ እተሃንጸ ዕዮ እንተጸንዓሉ እንታይ ክገብር እዩ? ዓስቢ ክቕበል እዩ። ኣብ ልዕሊኡ እተሃንጸ ዕዮ፣ እቲ ኣምላኽ ዝሃበካ ዕዮ እንተጸዓርካሉ፣ እንተነቓሕካሉ፣ ኣብቲ ኣምላኽ ዝበለካ ድማ እንታይ ክትገብረሉ ኢኻ? ዓስቢ ክትረኽበሉ ኢኻ። እንተዘይኮነ ኸ ኢሉ ቁጽሪ 5 ብሓዊ ሓሊፉ ዓስቡ ክስእን እዩ። ንህይወቱ ግና እንታይ ክገብራ እዩ? ክድሕን እዩ። እታ ህይወት እዛ ህይወት ክረክብ እያ መወዳእታ። ግና ኸ እንታይ ክገብር? ምንም ዓስቢ ግን ኣይክረክብን። እታ 1000 ዓመት ግና no reward። ስለዚ እቲ ኣምላኽ ዘቐመጦ ዓስቢ ኣይትድርብይዎ፣ ተጠንቀቑ። ኣጽኒዕኩም ሓዝዎ። ሰናይ ገድሊ ተጋዲለ፣ ነታ ጉያ ወዲኤ፣ ነታ እምነት ሓልየያ። ደጊምሲ ጎይታ እቲ እንታይ? እቲ ጻድቕ ፈራዲ። እግዚኣብሔር ጻድቕ ፈራዲ። ከከም ግብሩ እዩ ዝፈርድ። ዘይገበርካስ ኣይበካን። ምክንያቱ እግዚኣብሔር ጻድቕ እዩ። ቀንዲ ቀሻሽ ኣይኮነን፣ ዓማጺ ኣምላኽ ኣይኮነን። ዘይገበርካ፣ ሕጂ ንኣብነት ሓደ ፈራዲ ሲ ዓሚጾም ከለኹ ሲ ደሓን እዩ ዝሰደኒ እንድሕር ደኣ ኮይኑ ሲ ዓማጺ እዩ ዝበሃል። ሓቀይ? እግዚኣብሔር ከኣ ጻድቕ እዩ። ከም ዝገበርካዮ እዩ ዝህብ። ከም ዘገልገልካዮ እዩ ዝህብ። ሪዎርድ ሲ ከም ዝገበርካዮ እዩ። ብእምነት ጥራሕ ኣይኮነን፣ ብግብሪ። ስለዚ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ምግሃዱ ንዘፍቅሩ ደኣ እምበር ንዓይ ጥራይ ኣይኮነን። ስለዚ ንጳውሎስ ጥራይ ኣይኮነን እቲ ዓስቢ። ክብሪ ንኣምላኽ፣ ነፍሲ ወከፍና ዓስቢ ኣሎ። ስለዚ እቲ ጉያ ንመን እዩ? ነቲ ሓደ ጥራሕ ኣይኮነን። ንመን ደኣ? ነፍሲ ወከፍና ኣኽሊልኩም ክንወርስ ንጉየ። ክብሪ ንኣምላኽና ይኹን። ስለዚ ነፍሲ ወከፍ ኣማኒ ዓስቢ ክረክብ ከም ዝኽእል ፈሊጡ ክጎይ ይግብኦ እዩ። ስለዚ ከመይ ጌርና ኢና ክንጎይ ዘለና? ከምቲ ሕጉስ ከመይ፣ እንታይ ዓይነት ሕጊ እዩ ዘሎ? ኣብቲ ናይ መቃደሚ ስፍራ ማለት። እዚ ኩሉ እዚ ሕጊ ኣሎ። ኣብ ናይ ጉያ ሕጊ ኣሎ፣ ኣብ ናይ ኩዕሶ ሕጊ ኣሎ፣ ኣብ ናይ ባስኬትቦል ሕጊ ኣሎ። ኣብ ናይ ነፍሲ ወከፍ ክሳይ ሕጊ ኣሎ። እንታይ ኢሉ ኣብ ዝጸሓፈ ዕብራውያን እንታይ ኢሉ? እቲ ዝኸብደናን ዝጠብቀናን እንታይ እናገበርና? እንዳረሓቕና። ሓደ ነዊሕ ጉያ ክጎይ እንድሕር ደኣ ኮይኑ ሓደ ኣትለት እንታይ ክገብር ኣለዎ? ኩሉ ዘለዎ ዘበለ ከራግፍ ኣለዎ ማለት እዩ። ሕጂ ክልተ እየን ዘለዋ። ሓደ እንታይ እዩ? ሓደ ዝኸብድ እዩ፣ ሓደ ኸኣ እንታይ እዩ ኸኣ? ዝጠብቕ እዩ። እንታይ እዩ ፍልልዩ? መቀዳደሚ ስፍራ ምስ ኣተኻሲ ክልተ ነገር ኣሎ። ሓደ ኩሉ ዝኸብደካ እዩ፣ ሓደ ኩሉ ዝጠብቀካ እዩ፣ ክትርሕቆ ኣለካ። እቲ ዝኸብድ ሓጢኣት እዩ። ፍሉጥ ሓጢኣት ማለት እዩ። ኣብ መንጎ ፍሉጥ ሓጢኣትን ኣብ መንጎ እቲ ዝጠብቀና ሓጢኣትን ክፈልዮ ክንክእል ኣለና። ስለዚ ንኣብነት ዝኸብደና ሓጢኣት ንኣብነት ምንዝርና፣ ርኽሰት፣ ሓሶት፣ ሕሜት፣ ጽልኢ፣ ቅንኣት፣ እዚ ኩሉ እንታይ ዝኸብድ ሓጢኣት እዩ። ንኸይትኸይድ፣ ንኸይትጓዓዝ ክንዲ ገለ ጎቦ፣ ክንዲ ገለ እምኒ ኮይኑ ዝሕዘካ እዩ። ዝሓሚ ሰብ ክዓቢ ይክእል፣ ዝጸልእ ሰብ ክዓቢ ይክእል፣ ዝምንዝር ሰብ ክዓቢ ይክእል፣ ዝጸልእ ሰብ ክዓቢ ይክእል፣ ክጎይ ኣይክእልን። ምክንያቱ ኦረዲ እንታይ እዩ ዘሎ? ከቢድ ጾር ኣብ ኣካላቱ ጸይሩ ዘሎ። ክጎይ ኣይክእልን፣ ክጓዓዝ ኣይክእልን። እዚ ኩሉ እንታይ ገይሩ ዝኸብድ ዘበለ እንታይ እናገበርካ? እናረሓቅካ፣ እናተናሳሕካ፣ ንሓጢኣት ፎእ እናበልካዮ ኢኻ ትኸይድ። እቲ ካልኣይ ከ እንታይ እዩ? ዝጠብቕ። ዝጠብቕ ምናልባሽ ኦፊሻል ሲን ከይከውን ይኽእል እዩ። ንኣብነት ዝጠብቀና ሲ፣ ካብ ክርስቶስ ዝፈልየካ፣ ካብ ቃል ኣምላኽ ምንባብ ዝፈልየካ እንድሕር ደኣ ኮይኑ፣ ንጎይታ ካብ ምስዓብ፣ ጎይታ ካብ ምጉያይ ዘትርፈካ ነገራት እንድሕር ደኣ ኮይኑ፣ ናብ ሶሻል ሚድያ፣ ምናልባሽ ብገዛ ርእሱ እንታይ ኣይኮነን? ሶሻል ሚድያ ብገዛ ርእሱ ሓጢኣት ኣይኮነን። ሓቀይ ድየ? ስፖርት ብገዛ ርእሱ ሓጢኣት ኣይኮነን። ፊልም ብገዛ ርእሱ ሓጢኣት ኣይኮነን። ፖለቲካ ብገዛ ርእሱ ሓጢኣት ኣይኮነን። እዚ ኩሉ ብገዛ ርእሱ ኣይኮነን ሓጢኣት። ነገር ግን ንኸይትጎይ እንታይ ክገብረካ ይኽእል? ክሕዘካ ይኽእል። እንድሕር ደኣ ግዜኻ ዝበልዖ ኮይኑ፣ ናይ ጸሎት ግዜኻ ዝበልዖ እንድሕር ደኣ ኮይኑ፣ መንፈሳውነትካ ዝበልዖ እንድሕር ደኣ ኮይኑ፣ ኣብ ልብኻ ጽልኢ ዝተኸልካ እንድሕር ደኣ ኮይኑ፣ እዚ ኩሉ እንታይ ግን ዝጠብቕ ሓጢኣት እዩ። ንስኻ ክትገብሮ ዘለካ ክትርሕቆ እዩ ዘለካ። ሓቂ ጳውሎስ ከምኡ ኢሉ፣ ኩሉ ተፈቒዱለይ ኩሉ ኸኣ እንታይ ይገብረኒ? ኣይጠቕመንን። ኩሉ ተፈቒዱለይ ኩሉ ኸኣ እንታይ ይገብረንን እዩ? ኣይሓንጸንን እዩ። ስለዚ ዝጠብቕ ማለት ዘይሓንጸካ ዘይጠቕመካ ዘበለ ማለት እዩ። ምናልባት ብገዛ ርእሱ እንታይ ኣይኮነን? ሓጢኣት ኢልና እኮ ተዘይኮንና ብገዛ ርእሱ፣ ነገር ግና ንኸይትጎይ ዝሕዘካ ዘበለ ግና ክትርሕቆ ጥራሕ እዩ ዘለካ። ፔሪድ። ሞባይልካ ትምልከት ኮነ ኣለያ። ዓርክኻ መሓዛኻ ዓለማዊ እንድሕር ኮይኑ ወይ ድማ ወላ ኣማኒ ኮይኑ እንድሕር ናብ ሃለሎ ዝወስደካ ኮይኑ እለዮ። ኣይድልየካን። That's it። ፖለቲካ ወዲ ፖለቲካ እንድሕር ሙሉ መዓልቲ ኣእምሮኻ ዘርስሓካ ኮይኑ እለዮ፣ ኣይድልየካን። ኣንተ ካብ ጉያኻ እዩ ዘዳኽመካ ዘሎ፣ ካብ ጉያኻ እዩ ዝመልሰካ ዘሎ። ስለዚ ብገዛ ርእሱ ሓጢኣት ዘይኮነ ግን ከኣ ንኸይትጎይ ዘታርፈካ ዘበለ እዩ ዝጠብቀካ። ዝኸብደናን ዝጠብቀናን ኩሉ እንታይ እናገበርና እናረሓቐና ኢና ንጎይ ማለት እዩ። ክብሪ ንኣምላኽና ይኹን። ስለዚ ኩሉ ዝኸብድ ዝጠብቕ ንኸይትጎይ ዝሕዘካ ዘበል ኩሉ እንታይ ግበሮ? እለዮ፣ ኣርሕቆ። ሽዑ ፈዊስካ። ሪኢኹም ኣለኹም እዞም ነዊሕ ዝጓዓዙ ናይ ማራቶን ገለ መለ እታ ዝለቐቐት እታ ዝፈኾሰት ክዳን እዮም ዝኽደኑ። ከምኡ በቃ። ንኣብነት ወላ ንብረት ወላ ሃብቲ ወላ ገንዘብ እንድሕር ደኣ ንኸይትጎይ ዝሕዘካ ኮይኑ ግደፎ። እንታይ ክገብረልካ እዩ? እንታይ ክገብረልካ እዩ? ሰብ ንብረት ምስ ኣብዝሐ ገንዘብ ምስ ኣብዝሐ እንታይ ዝኸውን? ወይ በቃ ሙሉእ መዓልቲ ባንኮር እዩ ዝውዕል። ዝሕዘካ ዘበለ ኩሉ ግደፎ። That's it። ናብቲ ኸረን ኣቢልካ እንታይ ግበር? ህደም። ተጓዓዝ። ጉየ። ጽቡቕ ጌርኩም ክንጎይ ቃል ኣምላኽ ይነግረና እዩ። ክብሪ ንኣምላኽና ይኹን። ኣብ 2 ተሰሎንቄ ምዕራፍ 3 ሲ እንታይ ኢልና ኣሎ? ጎይታ ድማ ናብ ልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ ኢልና ኣሎ። እዚ ንኹሉ ትዕግስቲ እናጸርካ ኢኻ ኣብቲ ሓደ ዕላማ ኣቢልካ ትኸይድ። ናብ ፍቕሪ ኣምላኽን ጎይ ከለኻ እንታይ ጉየ? ብትዕግስቱ ጉየ። እንተ ርኢናዮ ምድሪ ሎምስ ናይ ናባና ትመጽእ ዘላ ናጽነት ትመጽእ እያ። እንደገና ናጽነት ትመጽእ እያ። ብዙሓት ንኣምላኽ ዝጻረሩ ሰባት ክትንስኡ እዮም። ብዙሓት ንሕጊ ኣምላኽ ዘፍርሱ ክትንስኡ እዮም። ብዙሓት ንቤተክርስትያን ዝጻረሩ ሰባት ክትንስኡ እዮም። ምድሪ ናጽነት ክትከይድ እያ። ናይ ብዙሓት እምነት እውን ክትደክም እያ። ናይ ብዙሓት ፍቕሪ እውን ክትዝሕትል እያ። በዚ ኩሉ፣ ኣብዚ ኩሉ እዋናት ግን እንታይ ክኾን? ሰብ እንታይ ክኾን መሲሉ? ትዕግስቱ ክውድእ። እቲ ናቹራል ትዕግስቲ እንታይ ክኾን? ክውዳእ። ናቹራል ዘበለ ክውዳእ። ሰብ ትዕግስቲ ዘይብሉ ክኸውን፣ ዓቕሉ ዝውድኣሉ ዘመን ክመጽእ። እዚ ኮይና ዘሎ ዓመታት ክትርእይዎ ኢኹም። ካብ ሰብ ናብ ኣራዊት ዝቕየረሉ ዘመን ክመጽእ፣ ዓቕሉ ዝውድኣሉ ዘመን ክመጽእ፣ ብምሉእ ሕጊ ኣምላኽ እናፍረሱ ክኸዱ እዮም። ነገር ግና ኣብዚ እዋን እዚ ልብና ናብ ትዕግስቲ ክርስቶስ እንተዘይመጺኡ፣ እንታይ ክንግበር? ንሕና እውን ትዕግስትና ክንውድእ ኢና። ንሕና እውን ዓቕልና ክንውድእ ኢና። ስለዚ ልብኹም ናብ እንታይ? ናብ ፍቕሪ ኣምላኽን ናብ ትዕግስቲ ክርስቶስን ክኾን እዩ ዘለዎ። ስለዚ ሎሚ ትዕግስቲ እንተዘይሒዝናዮ፣ ከምቶም ዓለማውያን ከምኦም እንታይ ክንገብር ኢና? ክንተርፍ ኢና። ንኣብነት ሓደ ሰብ ምስ ተንከፍካ፣ ምስ ተንከፍካ ትዕግስትኻ ትውድእ ሓቂ። ምኽንያቱ ሰነፍ ትዕግስቲ ኣጽኒዕና ስለ ዘይሓዝና። ኣብቲ መወዳእታ ዘመን ድማ ከምኡ ምዃኑ ኣይክተርፎን። That's why ንማሕበር ፊላደልፊያ ክዛረባ ከሎ ራእይ ምዕራፍ 10 ንቓል ትዕግስተይ እንታይ ይገበሮ? እንታይ? ንቓል ትዕግስተይ ሓሊኻዮ። እምነታታ ንምድሪ ትፍትና ግዜ እንታይ ከሎ እንታይ ገብረካ? ክሕልወካ እዩ። ነይና እቲ ቃል ትዕግስቲ፣ እቲ ቃል ክርስቶስ እንታይ ግበሮ? ሓልዎ። ክትጎዩ እንከለኻ ቃል ክርስቶስ፣ ቃል ትዕግስቲ ክርስቶስ ሒዝካ ኢኻ ትጎዩ። እንተዘይኮይኑ ብግዜ መከራ እንታይ ክኾን እዩ ሰብ? ሓይሉ ክደክም እዩ። ትዕግስቱ ክውድእ እዩ። ዓቕሉ ክጽንቀቕ እዩ። እዚ ንቃል ትዕግስቲ ክርስቶስ እንታይ ክንገብሮ ይግባኣና እዩ? ክንሕዞ። ንቃል ክርስቶስ ሕጂ ተዘይሒዝናዮ ዳሕራይ ክንሕዞ ኢና። ንቃል ክርስቶስ ሕጂ ተዘይዓቒርናዮ ኣብ ልብና ዳሕራይ ክንዓቕሮ ኢና። እዚ ንቃል ትዕግስቲ እንታይ ይገብሮ? ቆር። ካብታ ንምድሪ ትመጽእ ፈተና ድማ እንታይ ክገብረካ እዩ? ክሕልወካ እዩ። ብሕጂ ዘሎ ግዜ ሲ ግዜ ጸበባ እምበር ግዜ ራህዋ ከይመስለኩም። ብሕጂ ዘሎ ግዜ ሲ ግዜ ራህዋ ከይመስለኩም። ምናልባሽ ንቑሩብ ግዜ ራህዋ ንርኢ ንኸውን። ድሕሪ ግና ጸልማት ክመጽእ። ስለዚ ነቲ ቃል ትዕግስቲ እንታይ ግበሮ? ሓዞ፣ ሓልዎ፣ ኣብ ልብኻ ዕቆሮ። ሽዑ ካብታ ንምድሪ ትፍትና ግዜ እንታይ ክገብረካ? ክስውረካ፣ ክሕልወካ። እግዚኣብሔር ክሕልወኩም ቃል ኣምላኽ ሓዙ። ቃል ትዕግስቲ ክርስቶስ ሓዙ። ትዕግስቲ ጉይ ቃል ኣምላኽ ሒዝና ንጉይ። ካልእ እንታይ ኢልና? ናብ የሱስ ድማ ክንጥምት ከም ዘለና ተዛሪብና። ክንጎይ ኮልና እንታይ ጌርና ንጎይ? የሱስ ነቲ ጀማርን ደምዳምን እምነትና ዝኾነ የሱስ እንታይ እናገበርና? እናጠመትና። ሰብ ገዛእ ርእሱ እንታይ ይብሉ? ሓይሊ ይብሉ። ሓይሊ መን? ክርስቶስ እዩ። እዚ ጎይታ እንታይ ኢልና ንዓንተ? ኣርኣያ ሓዲግልና እዩ። እዚ ጎይታ የሱስ ንኹሉ ክጸውር፣ ንኹሉ ክስዕር፣ ንሕፍረቱ ንዒቑ ኣብ መስቀል ተዓጊሱ እንታይ ገይሩ? መንገዲ እንታይ ገርና እዩ? ኣርእና እዩ። ስለዚ እንታይ ኢልና? ንቓል ትዕግስተይ ጎይታ እቲ ኣብ መስቀል ሕፍረቱ ንዒቑ። ሕፍረት ምንም ኣይገርም። ትክክል ዘሎ ሓጎስ ኢሉ ሲ ነቲ ሕፍረቱ እቲ ዕርቃኑ ገለስ ምንም ኣይቆጽሮ። ስለዚ ንቓል ትዕግስቲ እንታይ ይገብር? ጎይታ ክንደይ ከም ዝተዓገሰ ዘክሩ። ነቲ ቅድሚ ዘሎ ክብረት ኢሉ ሲ፣ እዚ ኣብዚ ምድሪ ዘሎ ገለመለ፣ ንክብረት ሰብ ገለመለ ሲ ንእምንም ኣይነበረን። ሰብ ሎሚ እንታይ ይብለካ? ክብረቱ ከይትንክፈሉ እዩ ዝትንክፍ። ክብረተይ ተንኪፍለይ እዩ ዝብለካ። ብክብረት ኣይትምጻኒ እዩ ዝብለካ። ጎይታ ግን ከምኡ ይግድሾን፣ ክብረት ሰብ ኣይግድሾን። ኣቦ ክኸብር ጥራሕ እዩ ዝደሊ። ኣቦ ይኽበር። I don't care about people's glory። ናይ ሰብ ክብረትን ዘይክብረትን ኣይገድስን። ኣምላኽ እንተኸቢሩ እሱ እዩ ዝዓቢ። እና ንኣምላኽ ነኽብሮ ኢና ንደሊ። ኣሜን። ክብሪ ንኣምላኽና ይኹን። ኣሜን። እዚ ቅድሚ ዘሎ ሓጎስ፣ እዚ ኣብ ቅድሜና እንታይ ኣሎ? ሓጎስ ኣሎ። ኣብ ቅድሜና እንታይ ኣሎ? ዓስቢ ኣሎ። ኣሜን። እዚ ነቲ ቅድሜና ዘሎ ሓጎስ፣ ነቲ ቅድሜና ዘሎ ዓስቢ ኢልና ንኹሉ እንታይ ክንገብሮ ይግባኣና? ከም ጓሓፍ ክቆጽሮ ኣለዎ። ምእንቲ ብረት ፍልጠት ክርስቶስ የሱስ ንኹሉ እንታይ እንዳያሉ? ከም ጓሓፍ ክቆጽሮ። That's it። ጎይታ ንክብረት ከይትረስዕ ከም ጓሓፍ ክቆጽሮ። ምንም ነገር ኣይቆጽሮ። እቲ ሓጎስ ይበልጽ፣ እቲ ዓስቢ ይበልጽ፣ እቲ ክብሪ ይበልጽ። ስለዚ ናብኡ ገጽኩም እንታይ ግበሩ? ጠምቱ። ክብሪ ንኣምላኽና ይኹን። ስለዚ ብምንታይ ኢና ንሃንጽ? ብእምነት ኢና ንሃንጽ። ኣብ ጎይታ ሲ ክንወጽእ ከለና ብእምነት፣ ክንነብር ከለና ብእምነት፣ ኣብ መወዳእታ መደምደምታ እምነትና ከዓ ክርስቶስ በዓል። ኣሜን። ደስ ኣይብለኩም? Yes። ምውጻእና ብእምነት፣ ምንባርና ብእምነት፣ መደምደምታ እምነትና ክርስቶስ፣ ኩሉ ክርስቶስ እዩ። ኣሜን። ወላ ተገለጽ ብክርስቶስ እዩ። ክብሪ ንኣምላኽ። ክርስቶስ ገለ ዓርኮ። ሕጂ ጎይታ ብእምነት ኣድሒኑና፣ ህያብ ሂቡና። እታ እምነት ትበሃል ህያብ። ናብታ መንገዲ ከእትወና እንከሎ ሲ፣ ኣነ መንገድን ሓቅን ህይወትን እየ። ናብታ መንገዲ ከእትወና ከሎስ ብእምነት ናብታ መንገዲ ኣትዩ። ኣሜን። እታ እምነትካ እንታይ ኢላ? ውበት ኣምላኽ። ክብሪ ንኣምላኽ ይኹን። ብእምነት ድሒነ ከይንብል ሲ፣ ንስኻ ሲ ውበት ኣምላኽ ኢሉ ኤፌሶስ ዕጽው ኣቢልና ከይንምካሕ። Praise God። እንደገና ኣብ ዕብራውያን እንታይ ኢሉ? ሕጂ ኸኣ ኢሉ፣ በቲ ሓደ ሊቀ ካህናት ነቶም ብኡ ኣቢሎም ናብ ኣቦ ዝመጹ ሲ ፍጹም ምድሓን ንሕና እኳ እንታይ ይገብር? ይኽእል። ስለዚ ጎይታ እንታይ ክገብረና ይኽእል ሕጂ? ከድሕና ይኽእል። ካብ ኩሉ ዝኸብደና ከድሕና ይኽእል። ኣሜን። ክልውጠና ይኽእል። ክፍጽመና ይኽእል። ከኽብረና ይኽእል። ጎይታ ይኽእል ድዩ? Yes። ፍጹም ምድሓን ክህበና ይኽእል ዶ? Yes። ስለዚ ናብ የሱስ ንጠምት ክንብል ከሎስ ክርስቶስ ከም ዝገብር ኣሚንና ንኽእል ማለት እዩ። ክገብር እየ ጥራሕ ዘይኮነሲ የሱስ ክርስቶስ ኮይነ ክገብር እየ። ኣሜን። በይንኻ ትገብሮ ኢኻ፣ በይንኻ ትወፅኦ። ምስ ክርስቶስ ኮይና ግን ንኸዶ እዩ። ምክንያቱ ንሱ ናቱ ብኡ ገይሩ ናብ ኣቦ ዝመፅሲ ፍጹም ምድሓን ከድሕኖም ይኽእል። ኣሜን። ካብ ኩሉ ዝኸበረ ከድሕነና ይኽእል እዩ። ጉዕዞና ክርዳእና ይኽእል እዩ። ምስ መን ስለ ዘለና? ምስ ክርስቶስ ዘለና። ክብሪ ንኣምላኽና ይኹን። ስለዚ የሱስ ከድሕነና ይኽእል፣ ክፍጽመና ይኽእል፣ ናብ ክብሪ ድማ ከብጽሓና ይኽእል። የሱስ እመኑ። እዚ ኩሉ ንገብሮ ዘበለ ምስ ኣምላኽ ኮይና ኢና ንገብሮ። እታ እምነት ንባዕላ ካብ ኣምላኽ። ኣብርሃም እኳሲ ኣቦ እምነት ተባሂሉ ሓቂ። ኣብርሃም እንታይ ደምልኽ ነይሩ? ፀሓይ ወዲ ፀሓይ ዘምልኽ ዝነበረ ሰብ እኳ እዩ። ግን እንታይ እዩ? ኣምላኽ ክብሪ እንታይ ገበረሉ? ተገሊጸሉ። ኣምላኽ ምስ ተገሊጸሉ እንታይ ገበረ? ነቲ ኣምላኽ ክብሪ ምስ ረኣዮስ ብምሉእ ህይወቱ ንኣምላኽ ተገዚእዎ ሽዑ። እታ እምነት ናይ መን እያ ሕጂ? ናይ ኣብርሃም ናይ ኣምላኽ። ወዲ ኣምላኽ ክብሪ። እታ እምነት ማለትስ ኣምላኽ ገሊጹ። ስለዚ ብምርኣይ ዝሆል ክምራፍ ተኣነ እዚ ልክዕ ከምቲ ደቂ እስራኤል ኣብ በረኻ ስኒ ተመሳሳሊ ምስ ረኣይዎ ሲ ልክዕ ዝሓወዩ ዝነበሩ፣ ሕጂ ድማ ንሕና ኣብ ወንጌል ዮሃንስ ከዓ ኣብ ሓድሽ ኪዳን ከዓ ንየሱስ ክርስቶስ ዝተሰቕለ ማለት እዩ። ናብኡ እንዳጠመትና እንታይ ክንገብር ንኽእል ኢና? ካብ ኩሉ ክንድሕን ንኽእል ኢና። እናደሓንና ድማ ክንጓዓዝ ንኽእል ኢና። ክብሪ ንኣምላኽ። የሱስ እንታይ ናይ ቤት ሓደ ሊቀ ካህንና እዩ። ንሱ ክሓጽበና፣ ንሱ እናንጽሃና፣ ኩሉ ዝኸብደና፣ ኩሉ ዝጠብቀና እናርሓቐና፣ ኣብቲ መቃደሚ ጉዕዞ ድማ ብሓይሊ ክንጎይ ንኽእል ኢና። ምክንያቱ ክርስቶስ ተሰቒሉ እዩ። ንሱ ሕጂ እንታይ ሊቀ ካህንና እዩ። ስለና ይጽሊ ኣሎ። ኣሜን። ስለና የማልድ ኣሎ። ኣሜን። ብሓይሊ ምእንቲ ክንጎይሲ ስለና ሕጂ ኣብ ሰማይ ኮይኑ ይጽሊ ኣሎ። ኣሜን። Do you know that? Do you know ስለና ይጽሊ ከም ዘሎ ጎይታ? ብሽም ጸዊዑ ይጽሊ ከም ዘሎ? ካህንሲ ካህን ቤተ ኣሮስ ኩላቶም ኣስማት ናይቶም ቅሳት ሒዙ እንታይ ይገብር ነይሩ? ናብቲ ቤተ መቅደስ ኣትዩ ይጽሊ ነይሩ። ሕጂ ድማ ክርስቶስ ሊቀ ካህን ኮይኑስ ኣብታ መቅደስ ኣምላኽ ኮይኑ እንታይ ይገብር? ኣስማት ነፍሲ ወከፍ ዝኣመኑ ሒዙሲ ይጽሊ ኣሎ። ኣሜን። ክብሪ ንኣምላኽ። ናይ ነፍሲ ወከፍና ኣስማትሲ ኣብቲ ልብሱ ተጻሒፍና ንጽልየና። ኣሜን። ክብሪ ንኣምላኽ። ፍጹም ምድሓን ከድሕነና ይኽእል። ኣሜን። ኣሜን። Praise God. እዚ ካብቲ ዝኸብደና፣ ካብቲ ዝጠብቀና እናርሓቐ፣ ናብ ክብሩ ከብጽሐና ይኽእል እዩ። ኣሜን። ጥራሕ ንሕና እንታይ ንገብሮ? ንኡ ንጠምቶ። ሰብ ዝረክብ እንታይ? ኣዒንቱ ካብ ክርስቶስ ክኣልዮ እኩል እዩ። ኣቱም ክርስቶስ ዓያሹ ሰብ ገላትያ፣ ቀደም ዶ ክርስቶስ ኣዒንቶም ከም ስቑል ተሰኢሉ ነበረን ኢሎም። ክርስቶስ ዝስቑልሲ ኣብ ኣዒንቶም እንታይ ገይሩ? ስኡል ነይሩ። ዳሕራይ ግና ክርስቶስ ዝስቑል ካብ ኣዒንቶም ምስ ተኣልየ ግና ናብ ሕጊ ክምለሱ ከለዉ ሕጂ ድማ ኣዒንትና ናብ ክርስቶስ ተገይርና፣ ናብ ተሰቕለ ክርስቶስ ድሕር ጌርና እንታይ ክንገብር ኢና? ክንጎይ ኢና፣ ክንጓዓዝ ኢና። ኣሜን። ክብሪ ንኣምላኽ። ከምቲ ልክዕ ናብቲ ደበና ክጥምትዎ፣ እቲ ደበና ከይድ ከሎ ዝምርሕ ነይሩ፣ ንርእሶም እንድሕር ንምድሪ ገይሮም እቲ ደበና ኣይርእይዎን እዮም። ሕጂ ድማ ልክዕ ኣዒንትና ናብ ተሰቕለ ክርስቶስ እንድሕር ጌርና ክንጎይ ኢና። ኣሜን። ኣዒንትና ካብኡ እንድሕር ኣውሪድና ምድሪ ምድሪ። ስለዚ ኣዒንትና ኣብ ተሰቕለ ክርስቶስ ተግብር። ክብሪ ንኣምላኽና ይኹን። እታ እምነት እንታይ እያ? ካብ ጎይታ እያ። ነፍሲ ወከፍና ድማ ሓንቲ እምነት ተቐቢልና ኢና። ኣብ ካልኣይ ጴጥሮስ ምዕራፍ 1 ዝዛረብ ከሎ ጴጥሮስ እንታይ ኢሉ? ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን፣ ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽን ብምድሓን የሱስ ክርስቶስ እንታይ ዝገብሩ? እተመቕሉ። ብጽድቂ ኣምላኽ ብመድሓኒና የሱስ ክርስቶስ እንታይ ጌርና ኢና? እምነት ተመቒልና ኢና። እዚ ማዕረ ጴጥሮስ እምነት እንታይ ጌርና ኢና? ተቐቢልና ኢና። ማዕረ ጳውሎስ እምነት እንታይ ጌርና ኢና? ተቐቢልና ኢና። ነታ እምነት ከመይ ጌርካ ሒዝካ ኤክሰርሳይዝ ትገብራ ግን ናተይ ነፍሲ ወከፍና ጉዳይ እዩ። ክርስቶስ ነፍሲ ወከፍ ተሰቒሉ እዩ። ናተይ ነፍሲ ወከፍና ተራ ግን እንታይ እዩ? ኣብ ተሰቕለ ክርስቶስ ምጥማት እዩ። ነፍሲ ወከፍ እምነት ተቐቢልና ኢና። ነቲ እምነት ግን ፕራክቲስ ምግባር ናይ ነፍሲ ወከፍና ግደ እዩ። ስለዚ ብመጠን እቲ ምስ ጎይታ ዝሓበርናዮ ድማ እምነት ድማ እንታይ ከም ዝገብር? ከም ዝዓቢ። ስለዚ እምነትና ክዓቢ ድማ፣ ብዘይ እምነት ድማ ሓደ እኳ ንኣምላኽ ከስምሮ ዝኽእል የለን ኢልና ኣሎ ቃል ኣምላኽ። ስለዚ ኩሉ ሳዕ እንታይ ክንገብር? ነቲ እምነት ድማ ኤክሰርሳይዝ ክንገብሮ ይግባና። ብምሉእ እቶም ደበና ምስክር ተመስኪሮም ዘለዉ ምዕራፍ 11 ብምንታይ እዮም ኣስሚሮሞ? ብእምነት እዮም ኣስሚሮም። ብእምነት ኢኻ ትነብር፣ ብእምነት ኢኻ ትመላለስ፣ ብእምነት ኢኻ ምስ ኣምላኽ ትመላለስ፣ ብእምነት ኢኻ ትጓዓዝ፣ ብእምነት ኢኻ ትጎይ። ኩሉ ናብራ ብምንታይ ናይ ክርስትና? ብእምነት ድሒና፣ ብእምነት ንጎይ። መንነትና እንታይ ካብ ክርስቶስ። እዚ ሕጂ ንሪኦ ዘለና እምነት ሲ ጎይታ እንታይ ክገብረሉ እዩ? ክልምልሞ እዩ ሓደ መዓልቲ። እዚ ሕጂ ተስፋ ጌርና ንጽበዮ ዘለና ጎይታ ሲ ገጽ ንገጽ ምስ ረኣናዮ ተስፋ ንገብሮ ዘለና እንታይ ክገብረሉ እዩ? መወዳእታ ክገብረሉ እዩ። ክብሪ ንኣምላኽ። ጎይታ እንታይ ክገብር እዩ? ክመጽእ እዩ። መደምደምታ እምነትና ኮይኑስ ክመጽእ እዩ። ኣሜን። እዚ ሕጂ ንኣምኖ ዘለና ሲ ምስ ረኣና እምነት ክትገብር እያ፣ ክትውዳእ እያ። ክብሪ ንኣምላኽ። እምነት እንታይ ኣለዋ? መወዳእታ ኣለዋ። እዚ ሕጂ ንኣምኖ ዘለና ከይረኣናዮ ነፍቅሮ ዘለና እንታይ ኮን ሓደ መዓልቲ ምስ መጸ፣ ምስ ተጋህደሲ፣ ብዘይንገር ሓጎስ ምስ ተሓጎሰስ፣ እምነት ሽዑ ከብቅዕ እዩ። ኣሜን። ሃሌሉያ። ኣሜን። እግዚኣብሔር ስሙ ይባረክ። ኣሜን፣ ኣሜን። እምነት ተስፋ ዝግበሮ ርግጽ፣ ርግጽ ክኾን እዩ ሓደ መዓልቲ። ኣሜን። ሕጂ እምነት ርግጽ ጌርና ኣለና። እምነት ድማ ምስ ወደሲ፣ ብዒንትና ድማ ምስ ረኣናዮ፣ ከይረኣናዮ ነፍቅሮ ዘለና ሕጂ። ከይረኣናዮ ነፍቅሮ ዘለና ሓቂ። Yeah. This is faith. ምስቲ ገጽ ብዘይንገር እህታት ክንገብር ኢና፣ ክንሕጎስ ኢና። ሃሌሉያ። ኣሜን። ክቡር ሓጎስ ኣለካ። ጎይታ ክምለስ እዩ። ኣሜን። ጎይታ ክመጽእ። ኣሜን። እ? ስለዚ ጎይታ መለኑ እንታይ ክገብረሉ እዩ? ኣብ ዕብራውያን ምዕራፍ 11 እንታይ ኢልና ኣሎ? ስለዚ ሕጂ ኣምላኽ ከም ዘሎ ነቶም ዝደልይዎ ድማ እንታይ ከም ዓስቢ። ዓስቢ ከም ዝህቦ ክኣምን ይግብኦ። እንታይ ከም ዝህቦ? ዓስቢ። ዓስቢ ከም ዝህቦ ኣሜን። ክኣምን ይግብኦ። ኣምላኽ ከም ዘሎ እቶም ዝደልይዎ ድማ እንታይ ከም ዝህቦ? ዓስቢ። ዓስቢ ከም ዝህቦ ክኣምን ይግብኦ። ኣምላኽ፣ ኣምላኽ ዓስቢ። ኣሜን። ስለዚ ክትመጹ ከለኹም ብእምነት ምጹ። ክትነብሩ ከለኹም ብእምነት ዓስቢ ኣሎ ቅድሚ። ኣሜን። ስለዚ ነቲ ዓስቢ ክወርሱ ኢና ኩሉ። ኣሜን። እዚ ዓይነት ዓመት ማለት እዩ። ኣምላኽ ዘዳለወለይ ኣኽሊል ክወርሰ እናበልኩ እዩ። ኣሜን። እግዚኣብሔር ካብ ሓቂ ዓስቢ። ነፍሲ ወከፍ እኮ፣ ነፍሲ ወከፍ ነቲ እኮ ንወደ መዝሙር እኮ ሓንቲ ጣሳ ማይ ዝህቦሲ ዓስቢ ኣሎ። ነፍሲ ወከፍ ንገብራ፣ ንጎይታ ኢልና ንገብራ ዘበለሲ ምኽንያቱ ሃገር እዩ። ዓስቢ ክበለ። ስለዚ ዓስብኹም ብዙሕ ክኾንስ ብዙሕ። እዚ ዓለም ህይወት ብምእማን ረኺብና ኢና። ዓስቢ ግና ብግብሪ ንረኽባ ኢና። ስለዚ ነፍሲ ወከፍ ንጎይታ ኢልኩም ትገብርዋ ዘበለ ዓስቢ ኣሎ። ኣሜን። እዛ ቤተክርስትያን ንስኹም ስጋ ትሰርሕዋ ንባዕልኩም ዓስቢ ኣሎ። ኣሜን። ሓደ ወዲ መዝሙር ጸዊዕኩም ገዛኹም ዓዲግኩም ተብልዖ ተስዮ ስሳ ማዕረ ዓስቢ ኣለዋ። ኣሜን። ንሓደ ንእሽተይ ከምዚ ከማይ ኢልኩም ትገብሮስ ኩሉ ዓስቢ ኣለዎ። ኣሜን። ነፍሲ ወከፍ ንጎይታ ኢልካ ትገብራ ዘበለ ንጎይታ ኢልካ ንሓደ ሰብ ክትበጽሖ እንድሕር ደሊኻ፣ ምእንቲ ጎይታ ኢልካ ንሓደ ሰብ ክትበጽሖ እንድሕር ደሊኻ ዓስቢ ኣለዎ። ነፍሲ ወከፍ ንጎይታ ኢልና ንገብራ እግዚኣብሔር እንታይ ይገብር እዩ? ገፋዒ ኣምላኽ ኣይኮነን። ኣሜን። በቃ። እቲ ነቢይ ዝቕበል ዓስቢ ነቢይ ይቕበል። እቲ ንጻድቕ ዝቕበል ከዓ ዓስቢ ጻድቕ። ነፍሲ ወከፍ ትገብሮ ዝግበር ዓስቢ ኣለዎ። ክብሪ ንኣምላኽና ይኹን። ኣሜን። ስለዚ፣ ሄኖክ ከምቲ ልክዕ 300 ዓመት ምስ ኣምላኽ ዝተማለሰ ኣምላኽ ድማ እንታይ ገበሮ? ወሰዶ። ከምኡ ድማ ምስ ኣምላኽ ክንመላለስ ጎይታ ዝስርሕ። ስለዚ እንታይ እዩ ክርስትና? ናይ ጉያ ናብራ እዩ። ብእምነት ንኸይድ፣ ብእምነት ንወጽእ፣ ንጎይ፣ ንጓዓዝ፣ ዝጠብቀናን ዝኸብደናን እናርሓቕና፣ ምኽንያቱ የሱስ ኣብ ሰማይ ኮይኑ ሊቀ ካህንና ኮይኑ ኣሎ። ክብሪ ንኣምላኽና። ጎይታ ክምለስ እዩ። ኣሜን። እስኪ ክንጽሊ ኢና ንጸሊ።